Hello, hello. Welcome to ሃብተኣብ ኣካዳሚ። ሃብተኣብ እየ ካብ ሃብተኣብ ኣካዳሚ። ሎሚ ንሓደ ብተደጋጋሚ ወይ ኩሉ ግዜ ንፍጽሞ ኣክሽን ወይ ተግባር ብኸመይ ንገልጾ ዝብል ክንርኢ ኢና። እዚ ኸኣ ናብ ቴንስ ክወስደና እዩ። ስለዚ ንሓደ ብተደጋጋሚ ንፍጽሞ ፍጻመ ብፕረዘንት ሲምፕል ንገልጾ። ፕረዘንት ሲምፕል ሓደ ካብቶም 12 ቴንስ እዩ። ፕረዘንት ሲምፕል ኩሉ ግዜ ምስ ቴንስ፣ ምስ ቨርብ ዝተኣሰረ እዩ። ቴንስ ክንብል ከለና ቨርብ ማለት እዩ። ነዚ ኸኣ ቨርብ ቴንስስ ኢልና ንጽውዖም። ቨርብ ቴንስስ ንብለሉ ምኽንያት እቲ ቴንስ ብቨርብ እዩ ዝግለጽ ኩሉ ግዜ። ኣብቲ ምሉእ ሓሳባት ሳብጀክት ግዜ ኣየርእየናን እዩ፣ ኦብጀክት ግዜ ኣየርእየናን እዩ። እቲ ቨርብ እዩ ኩሉ ግዜ ግዜ ዘርእየና። ስለዚ ነቲ ቨርብ በየናይ መልክዕ ነቕርቦ? ኣብ ፕረዘንት ሲምፕል ክኸውን ከሎ። ፕረዘንት ሲምፕል ኩሉ ግዜ ብተደጋጋሚ ዝፍጸም ነገር እዩ ዘርእየና ካብ በልና፣ ፕረዘንት ሲምፕል ኩሉ ግዜ ብቨርብ ዋን ንገልጾ። ቨርብ ዋን ክንብል ከለና ካብቶም ዝተፈላለዩ ዓይነታት ቨርብ፣ ቨርብ ዋን፣ ቨርብ ቱ፣ ቨርብ ትሪ፣ ቨርብ ኤስ ዝበሃሉ ኣለዉና። ካብዚኦም ቨርብ ዋን ጥራሕ ንጥቀም። ቨርብ ዋን ማለት እቲ ቀንዲ ቨርብ ወይ ኢዲ ከይተወሰኾ። ንኣብነት ሕሉፍ ክኸውን ከሎ ፕለይድ ንብል። ነቲ ቀንዲ ቨርብ ኢዲ ክውሰኾ ከሎ ወይ እውን ኣብ ካልእ ኣጋጣምታት ኣይኤንጂ ክውሰኾ ይኽእል። ፕለይንግ ክንብል ከለና። ፕረዘንት ሲምፕል ግን ኢዲ ኣየድልዮ፣ ኣይኤንጂ ኣየድልዮ። እቲ ሜይን ቨርብ ከም ዘለዎ ጥራሕ ንጥቀም። ሕጂ ኣብ ሰንተንስ ንርኣዮ። I play፣ ኣነ እጻወት። ንመጻኢ ክጻወት ኣይኮነን ወይ ተጻዊተ ንሕሉፍ ኣይኮነን፣ ኣነ እጻወት ኩሉ ግዜ ንዝብል ይገልጸልና። You play፣ እስኻ ትጻወት። መዓስ ዝብል ሕቶ ተመጺኡ ኩሉ ግዜ። ቀዳም ቀዳም ድዩ፣ መዓልቲ መዓልቲ ድዩ፣ ኣብ ሰዓት ኣብ ሰዓት ድዩ፣ ተደጋጋሚ ዝኾነ ነገር ንምግላጽ ዘገልግለና እዩ ፕረዘንት ሲምፕል። We play፣ ንሕና ንጻወት። They play። ስለዚ ኣብ ኣርባዕቲኤን ሓደ ዓይነት ቴንስ ተጠቒምና ኣለና። እሱ ኸኣ እቲ ቨርብ ዋን ንብሎ እዩ። ቨርብ ዋን ከም ቀዲመ ዝበልክዎ ብዘይ ኣይኤንጂ ብዘይ ኢዲ እታ ቤዚክ ቨርብ። ኣብዘን ኣርባዕተ እዚኤን ንሱ ተጠቒምና። ኣብ ሳልሳይ ኣካል ክንበጽሕ ከለና ግን ኣክንዲ ኣይ፣ ዩ፣ ዊ ዝብል ሂ ክንብል ከለና ካብቲ ዝዛረብ ዘሎ ሰብን ካብቲ ምስኡ ኮይኑ ዝሰምዖ ዘሎ ሰብን ወጻኢ ማለት እዩ። ሳልሳይ ኣካል ንኻልእ ሰብ ክንጠቅስ ከለና እሱ ወይ እሳ ክንብል ከለና ቁሩብ ፍልይ ዝበለ ነገር ኣለዎ። ከምዚ ንሪኦ ዘለና ብሕብሪ ተፈልዩ he play ኣክንዲ ንብል he plays፣ ኤስ ኣለና ኣብዚ። ሺ ክኸውን ከሎ እውን ከምኡ ሳልሳይ ኣካል ንሳ ማለት ስለ ዝኾነ ንሳ ሕጂ ነቲ ዝዛረብ ዘሎ ሰብ ሪፈር ኣይገብርን እዩ፣ ነቲ ዝሰምዕ ዘሎ ሰብ ሪፈር ኣይገብርን እዩ። ካብቲ ዝሰምዕ ዘሎን ዝዛረብ ዘሎን ወጻኢ ካልእ ሰብ ክጥቀስ ከሎ ሳልሳይ ኣካል ጓል ኣንስተይቲ ሺ። ሺ ክንብል ከለና ኣክንዲ ፕለይ ጥራሕ ንጥቀም ኤስ ይውስኽ። ኢት ከኣ ንወዲ ወይ ንጓል ወይ ንተባዕታይ ንኣንስታይ ዘይኮነ ካብ ሰብ ወጻኢ ንእንስሳት ክኸውን ይኽእል ወይ እውን ናን ሂዩማን ሰብ ዘይኮኑ ነገራት። ማይ ኮምፒውተር ተልና ብፕሮናውን ክንጠቕሳ ከለና ኢት ንብል። ሄለን ተልና ሺ ኢልና ንትክእ፣ ሃይለ ተልና ሂ ንብል። ስለዚ ንወዲ ንጓል ወይ ሰብ ንዘይኮኑ ነገራትን እንስሳትን። ኣብዘን ሰለስተ እዚኤን እዘን ሳልሳይ ኣካል ንብለን ዘለና ሰርድ ፐርሰን ሲንጉላር እታ ፕለይ እታ ቨርብ ዋን ኤስ ትውስኽ። ካብዚ ወፃኢ ኣብ ሸውዓተን ተመሳሳሊ እዩ። ሓንቲ ምስዚአን ተኣሲራ ትመፅእ ሕቶ ኩሉ ሻዕ ዘይ ሳልሳይ ኣካል ድዩ? ዘይ ሳልሳይ ኣካል እዩ ግን ፕሉራል እዩ። ኤስ ኣብ ቨርብ ንውስኽ ንብል ዘለና ሳልሳይ ኣካል ሰርድ ፐርሰን ኮይኑ ሲንጉላር ክኸውን ከሎ ጥራይ። ሰርድ ፐርሰን ሲንጉላር ሪፈር ዝገብራ ፕሮናውንስ ከዓ እዘን ሰለስተ እዚአን እየን። ስለዚ this is present simple። ካብዚ ቀፂልና ኣብ ምንታይ ንጥቀመሉ? ፕረዘንት ሲምፕል ንምንታይ እዩ ፋንክሽን ዝገብር? ኣብ ምንታይ ኩነታት ንጥቀመሉ፣ ኣብ ምንታይ ኩነታት ክንጥቀመሉ የብልናን ዝብል ክንርኢ ኢና። ብሓፈሽኡ ጀነራል ዝኾነ ኩነታት ንሓደ ውሱን ፍጻመ ኣብ ሕሉፍ፣ ንሓደ ውሱን ፍጻመ ኣብ መጻኢ ወይ ኣብዛ ሰዓት እዚኣ ዝፍጸም ዘሎ ዘይኮነ ብሓፈሽኡ ኩሉ ግዜ ዝፍጸም ነገር እዩ። እዚ ግን ዝተፈላለየ መልክዓት ኣለዎ። ሓደ ብሓደ ንርአ። ቀዳማይ ፐርማነንት። ፐርማነንት ቀዋሚ ማለት እዩ። ሓደ ቀዋሚ ዝኾነ ነገር ንዝተወሰነ ግዜ ዝምልከት ዘይኮነ ቀዋሚ ዝኾነ ነገር። ንኣብነት I live in Kampala። እዚ ሕጂ ቀዋሚ መንበሮ እዩ። I live in Kampala ንሕሉፍ፣ ንመጻኢ ወይ ኣብዛ ሰዓት እዚኣ ካብ ደይትፈልዮ ብሓፈሽኡ ኣብቲ ቦታ ነብር ምህላው ይገልጽ። ካልእ ኣብነት ክንወስድ we work in the bank። We work in the bank። ኣብቲ ባንክ ኢና ንሰርሕ ተልናስ ዝተወሰነ ትማሊ ወይ ጽባሕ ኢሉ ዝገልጾ ነገር የለን። ጀነራል እዩ ወይ ከዓ ፐርማነንት እዩ፣ ቀዋሚ እዩ። ከም ቀዋሚ ስራሕ ንሓዋሩ ዝነብር ስራሕ ከይህሉ ይኽእል ይኸውን፣ ግን ኣብቲ ዘለኻዮ ኣዋርሕ ይኹን ዓመታት ብቀዋምነት ትሰርሓሉ ዘለኻ ምዃኑ የርኢ። We work in the bank፣ ኣብቲ ባንክ ንሰርሕ። ካልእ ፕረዘንት ሲምፕል ንጥቀመሉ ሩቲን ንምግላጽ እዩ። ሩቲን እውን ተመሳሳሊ ተደጋጋሚ ማለት እዩ። ንግሆ ንግሆ ድዩ ወይ ምሸት ምሸት ወይ ኣብ ዝተወሰነ ሰዓታት ብቐጻሊ ትፍጽሞ ነገር። እዚ ኣብነት ዝያዳ ከነጽረልና ንኽእል እዩ። I get up at 6። እዚ ሩቲን፣ ንግሆ ንግሆ ሰዓት 6 ትስእ። ተደጋጋሚ ዝኾነ ነገር፣ ሓደ ሰብ ብልምዲ ብተደጋጋሚ ዝፍጽሞ ነገር ኣብ ዝተወሰነ ሰዓታት። ስለዚ I get up at 6። ካልእ ኣብነት ኣብ ቀጺሉ ኣሎ፣ I have breakfast at 7። ሰዓት 7 እቖርስ። ሕጂ ብዛዕባ ትማሊ ኣይኮነን፣ ብዛዕባ ጽባሕ ኣይኮነን። ኩሉ ግዜ ብሓፈሽኡ ኣበየናይ ሰዓት ከም ዝቖርስ። ኦኬ፣ እዚ ኸዓ ሩቲን ይበሃል። ሳልሰይቲ ኣብነት ንምርኣይ፣ I go to work at 7:30። እዚአን ሕጂ ተኻቲለን እንዳኸዳ። I get up at 6፣ I have breakfast at 7፣ I go to work at 7:30። እዚ ሕጂ ሩቲን፣ ንግሆ ንግሆ ዝፍጸም ነገር በቲ ዝዛረብ ዘሎ ሰብ ማለት እዩ። ሳልሳይ ፋክት። ፋክት ሓቂ ማለት እዩ ቃል ብቓሉ። ብመንጽር ኦፒንየን ክንሪኦ ጽቡቕ እዩ። ኦፒንየን ርእይቶ እዩ። ብናይ ሓደ ሰብ ርእይቶን ብርእይቶ ናይቲ ካልእ ሰብን በበይኑ ክኸውን ዝኽእል። ፋክት ግን ዝተፈላለዩ ሰባት ይፍተው ይጽልኡ ዝሰማምዑሉ ሓደ ጭቡጥ ነገር እዩ። This is red ተይለስ ዝኾነ ሰብ ኣይቅይራን እዩ። ርእይቶ ኣይኮነን፣ ፋክት እዩ። ስለዚ ፋክት ሓደ ጭቡጥ ሓቂ ማለት እዩ። ነዚ ኸዓ ኩሉ ግዜ ፕረዘንት ሲምፕል ንጥቀም። The sun rises in the east። ኣብዚ S ኣለሃና፣ ምኽንያቱ the sun ክንብል ከለና ሳልሳይ ኣካል እዩ። ብዛዕባ እቲ ዝዛረብ ዘሎ ኣይኮነን፣ ብዛዕባ እቲ ዝሰምዕ ዘሎ ኣይኮነን። ሳልሳይ ኣካል ሂዩማን ንዘይኮነ ነገር ንጠቅስ ኣለና። ኦኬ? ስለዚ the sun it ማለት እዩ። The sun rises in the east. It sets in the west። ስለዚ ኣብዚ ተጠቒምና ዘለና ቨርብ ኩለን ፕረዘንት ሲምፕል ቨርብ ዋን ማለት እዩ። ካልእ ስኬጁል። ስኬጁል ከዓ ፕሮግራም፣ ሓደ ስሩዕ ዝኾነ መደብ። ንኣብነት ኣብዚ ኤግዛምፕል ተሪእና፣ the train leaves at 8። እታ ባቡር ሰዓት ክንደይ ትብገስ? እንተሓቲትና ሓደ ሰብ፣ the train leaves at 8፣ ሰዓት 8 እያ ትብገስ። እዚ ሕጂ ስኬጁል እዩ፣ ፕሮግራም እዩ፣ ወይ ከዓ ታይም ቴብል ንብሎ። ኦኬ፣ ንዝተወሰነ ግዜ፣ ንዝተወሰነ እዋን ዘይኮነ፣ ኩሉ ግዜ መደባ ወይ ካብ ሓደ ከተማ ናብቲ ሓደ ከተማ ትብገሰሉ ሰዓት እዚ ሰዓት እዚ እዩ ማለት እዩ። ንኸምዚ ዓይነት ስኬጁል ከዓ ፕረዘንት ሲምፕል ንጥቀም። ካልኣይቲ ኣብነት፣ our class starts at 9። ሕጂ ን3 ወርሒ ድዩ ን6 ወርሒ እቲ ክላስ ብዘየገድስ፣ ዝጅምረሉ ሰዓት ግን ኣብ ፕሮግራም ወይ ኣብ ታይም ቴብል ተታሒዙ ዘሎ ስኬጁል ይበሃል። ከምዚ ዓይነት ስኬጁል ከዓ ኩሉ ግዜ ብፕረዘንት ሲምፕል ይግለጽ። ኦኬ፣ ካልእ ፍሪኩዌንሲ። ፍሪኩዌንሲ ብዙሕ ግዜ adverbs of frequency ኢልና ንሪኦ ቃል እዩ። ፍሪኩዌንሲ ተደጋጋምነት ማለት እዩ። ሓደ ነገር ኣብ ክንደይ ኣብ ክንደይ ይደጋገም፣ መዓልታዊ፣ ሰሙናዊ፣ ወርሓዊ እንዳበልና ንገልጾ ነገራት ፍሪኩዌንሲ። እቶም adverbs of frequency ዝበሃሉ ካብ ነቨር ጀሚሮም፣ ነቨር፣ ዚሮ ፍሪኩዌንሲ፣ ስጋዕ ኦልዌይስ። ኦልዌይስ ከዓ ኩሉ ግዜ ማለት እዩ። ኦኬ? ከባቢ 100% ፍሪኩዌንሲ። ስለዚ ነዚ ኩሉ ግዜ ብፕረዘንት ሲምፕል ንገልጾ። እዛ ቀዳመይቲ ኣብነት፣ she always goes to the church። ኦልዌይስ ሕጂ ኩሉ ግዜ ማለት እዩ። ስለዚ ማዕረ ክንደይ ይደጋገም? እዚኣ ኩሉ ግዜ how often ትብል ሕቶ ኣላ። ነዚኣ ዝምልስ እዩ። How often? How often ተተሓቲትና ክንደይ ሻዕ ኣብ ሰሙን ወይ ክንደይ ሻዕ ኣብ ሰዓት ወይ ክንደይ ሻዕ ኣብ ዓመት ሓደ ነገር ክንደይ ይደጋገም ዝብል ሕቶ እዩ። ስለዚ how often ዝብል ሕቶ ዝምልሱ ቃላት ኩሎም ከም በዓል always፣ sometimes፣ usually፣ regularly፣ frequently ዝብሉ ቃላት ኩሉ ግዜ ምስ ፕረዘንት ሲምፕል ተታሒዞም መፁ። ስለዚ she always goes to the church፣ ኩሉ ግዜ ናብ ቤተክርስትያን ትኸይድ። ንዝተወሰነ እዋን ኣብ መጻኢ ይኹን ኣብ ሕሉፍ ኣይጠቅስን እዩ ዘሎ። ካልኣይቲ፣ they usually cook rice፣ ኩሉ ግዜ ራይስ ይምገቡ። መዓልታዊ እንተወሓደ ሓንሳእ ዝምገቡ እንተኾይኑ፣ they usually cook፣ ኩሉ ግዜ ሩዝ ይሰርሑ ወይ ይኽሽኑ። Rarely፣ I rarely drink alcohol። ኣልኮላዊ መስተ ሳሕቲ እየ ዝሰቲ። ሳሕቲ ኮይኑ ሕጂ እቲ ተደጋጋምነት ይጎድል እምበር ተደጋጋሚ ነገር ምዃኑ ኣይተርፍን እዩ። ስለዚ I rarely drink alcoholic beverage ክንብል ከለና እቲ ናይ ኣልኮል ዝሰትየሉ ግዜ ብዙሕ ግዜ ከም ዘይኮነ ግን ተደጋጋምነት ኣለዎ። ስለዚ ነዞም ሓሙሽተ ዝተፈላለዩ ኩነታት ብፕረዘንት ሲምፕል ንገልጽ። ኦኬ? ኣብ ዝቕጽል ፕረዘንት ኮንቲኒየስ ምስ ምትእስሳር ክንጽል ኢና። ንሕጂ ግን ኣብዚ ወዲአ ኣለኹ። Thank you very much. Have a nice time.